منغستي سوماليا وتعدرات هاجرو أبتي منغستي إثيوبيا أب تግራይ ዘካይዶ ዘሎ ወታደራዊ ስርሒት ምስታፎም ንዝገልጽ ሓበሬታ ነጽጉ ንሱ ነዝዝበለ ሓደ ላዕለዋይ ሓላፊ ጸጥታ ሃገር ዝነበረ ዓብድሰላም ጉለት በአማይት ቁጽር ወታደራት ሶማሊያ ቅድሚ ሂደት አዋርሕ አብ ኤርትራ ስልጠና ድሕሪ ምውሳዶም አብ ኢትዮጵያ ከም ዝተቀትሉ ድሕሪ ምዝራቡ እዩ ምክትል ሓላፊ ጸጥታ ሶማሊያ ነበር ዓብድሰላም ጉለት ምስ ሓንቲ ማዕኸን ዜና ሶማሊያ ብዝገበሮ ቃለ ምሕትት ከባቢ 400 ወታደራት ሶማሊያ አብ ጎን ሰራዊት መከልኻል ኢትዮጵያ ብምዃን አብ ኩናት ትግራይ ከም ዝተሳተፉን ከም ዝተቀትሉን እኳ ተዛረበ ዝኾነ ምንጭ ግና ይቅረበን ርእይቶ እቲ ሓላፊ ጸጥታ ነበር አብ ዝተፈላልዩ ክፋላት ሶማሊያ ቁጥዐ ዘለዓለ ኮይኑ ደቆም ንወታደራዊ ስልጠና ንወፃ ሃገር ዝተላኽዎም ወለዲ ሸቅሎቶም ብምግላጽ ሃልዋ ደቆም አበይ ከም ዘሎን መግለጺ ክወሃቦም ንመንግስቲ ሓትለው ሚኒስትር ዜና ሶማሊያ ዑስማን አበከር ዱበግና ምስ ቢቢሲ አብ ዝገበሮ ቃለ ምሕትት እቲ ተዘርጊሑ ዘሎ ሓበሬታ ነተብጽቡቕ ኩነታት ዝርከብ መንግስቲ ሶማሊያ ንምትጋዕ ዝዓለመ ፕሮፓጋንዳ ይክብል ነጽግዎም سيدي أنو عاوة بس وصاري أفكح بوقعاوي مجلسنا كم زحبرنايو أب سميناو إثيوبيا أب كنات تساتفو ناتنا والتحدرات يلون زخونا مخنيات زوهاوون أيكونن نزل نقبر زحادتنا وقانون يلون أب زخونا وصا حجر سلطانا زوسدن ناب كالا حجر استلاخن سراويت سوماليا يلون زخلو حيلتات سوماليا أب سوماليا ጸጥታ ሙሐስ ጽልኦም ንሐየለ ምስመጸ ንምድኻሞም አንጻር መንግስት ሶማሊያ ዝቀና ፕሮፓጋንዳ እዩ እቲ ፕሮፓጋንዳ ናብ አዲታት ሶማሊያውን ዘተኮረ እዩ አብ ሰሜናዊ ኢትዮጵያ አብ ኩናት ዝሳተፍ ሰራዊት ሶማል ከም ዘየሎ በወቅዒ ገሊጽናይና ወከተጋላሚ ቆይ ኢትዮጵያ ነመቸው ቅድም ሕዝውን ወታደራት ሶማሊያ አብ ኩናት ሊቢያን አዘርባይጃንን ተሳትፎም ዝብል ስኑ ሓበሬታ ወጽኡ ከም ዝነበረን ሓሶት ሙኻኑን ከም ዝተረጋገጸ ዝገለጸት ሚኒስትር እዚ ሓዱሽ ሓበሬታውን ካብኡ ከም ዘይፍለይ ዛረብ መዚ ኢትዮጵያውን ዛጊት አብ ዝዛዕባ ዝሃቦ ርእይቶ የለን መንግስቲ ኢትዮጵያ ልዕልነት ሕግን ምኽባር ብዝብል አንጻር መራሕቲ ሕወሓት አብ ዝወሰዶ ወታደራዊ ስጉምቲ ሰራዊት ኤሪትራውን አብ ጎኑ ከም ዝተሰለፉ ዝተፈላልዩ ምንጭታት እኳ ተገለጹ መንግስታት ኢትዮጵያ ኮነ ኤሪትራ ነትኽሲ ይነጽግዎም በስልጣን ፕሬዝዳንት ዶናልድ ትራምፕ ከብቅ ዕድመ 24 ሰዓታት ጥራሕ ተሪፍዎሎ በአቆጻጽራ ሰዓት አሜሪካ ጽባሕ ፍርቅ መዓልቲ ባይደን ሓዱሽ ፕሬዝዳንት ተሃገር ክኸውን እዩ ትራምፕ ግን ኣብዚ ስነ ስርዓት እዚ ከም ዘይርከብ አፍሊጡሎ ንምዃኑ ትራምፕ ብኸመይ እዩ ኣብዚ ደረጃ ፖለቲካዊ ስልጣን በፂሑም I, Donald John Trump, do solemnly swear. I, Donald John Trump, do solemnly swear. So help me God. So help me God. ዶናልድ ትራምፕ አብ ስልጣን ዝጸንሐለን 4 ዓመታት በብዙሕ ላዕልን ታሕትን ከምኡን ደንገርገራት ዝተመልአየን ትራምፕ ናብ ስልጣን ክድይብን ከሎ ሜክ አሜሪካ ግሬት አገን ዳግም አሜሪካ ሓያል ክንገብራ ኢና ዝብል ጭርሖ ከቃልሕ ጸኒሑ ብዙሕ አይጸንሐን ምስ ማዕኸና ዜና ተባይሱ But they can make anything bad because they are the fake disgusting news. ትራምፕ ጎስጓስ መረጻ ኣብ ዝገበረሉ እዋን በሚሊዮናት ንዝቁጸሩ አሜሪካውያን ዕድል ስራሕ ከም ዝፈጥር ቃሊኣቱ ነይሩ ቁጠባዊ ዕቤት ተሃገርውን ከወንጭፎ የሉ ከም ዝበለውን ክገበር ክኢሉ ምምሕዳር ኦባማ ዝጀመሮ ቁጠባዊ ዕቤት ሃገሩ ከሰጉማይ ተጸገመን ድሕሪኡ ለበዳ ኮሮና ቫይረስ መጽዩ ትራምፕ ሓዊሱ በሚሊዮናት ዝቁጸሩ አሜሪካውያን በቲ ቫይረስ ተለኺፎም ዝርግሕ እዚ ቫይረስ ንምቁጽጻር ዝተወስደ ስጉምቲ ድኹም እዩ ተባሂሉ ምምሕዳር ትራምፕ ከቢድ ነቐፈታ በጽሕዎ ትራምፕ ስለምንታይ ጸረ ተሃዋሲ ተጠቂምና ንኮሮና ቫይረስ ኣይንከላኸሉን ዝብል ሓሳብ ሂቡ ብምጽንሑ በቲ ቫይረስ ምስ ተለኽፈ ብዙሓት ኣባጭምሉ እዮም ፖሊሲታት ጉዳይ ወጻኢ ትራምፕ ብዙሓት ትኹረት ገይሮም ዝከታተልዎ ጉዳይ ነይሩ እቲ ፕሬዝዳንት ምስ ቻይና ዝነበሮ ኩናት ንግዲ ኢራናዊ ቃሲም ሱሌማኒ በትእዛዝ ትራምፕ ሙማቱ ምስ መራሒ ሰሜን ኮሪያ ኪም ጆንግ ኡን በአካል ምርኻቡ ከምኡን አብ ማእኸላይ ምብራቅ ሰላም ንኽመጽእ ዝተገብረ ጻዕሪ አብ ፖሊሲ ጉዳይ ወጻኢ መምሕዳሩ ጎሊሖም ዝወጹ ጉዳያት ኮይኖም እዮም Rocket Man should have been handled a long time ago. እንተኾነ ድሕሪን 4 ዓመታት ኣብ ዋይት ሃውስ ዝነበሮ ጻንሒት ትራምፕ ሓራቅ አሜሪካን ሓደገኛ ዓለምን ገዲፉ እዩ ሓሊፉ ብዝብል ብዙሓት ይሰማምዑ ኣብ እዋን ምምሕዳር ትራምፕ ጉዳይ ዓሌትን ሕብሪ ቆርበትን ኣብ መንጎ አሜሪካውያን ዓብይ አጀንዳ ኮይኑ እዩ ትራምፕ ንነቐፍቱ ኣሸበርቲ ኢሉ ጸዊዕዎም እዩ
You will not replace us. ድምጾም ንትራምፕ ዝሃቡ ደገፍቱ ግን ሕዙውን ኣብጎንዮም ትራምፕ ክልተ ግዜ ክኽሰስን ከሎ ኾነ ብኮሮና ቫይረስ ተለኺፉ ናብ ሆስፒታል ምስኣተወ ደገፍሱ ኣይተፈለይዎን ትራምፕ ፈተውቲ ሃገር ዝበሎም ኣኽረርቲ ጻዓዱ ኣሜሪካውያን ቅድሚ ክልተ ሰሙን ንባይቶ እቲ ሃገር ብሓይሊ ተቆጻጺሮም እዮም ስዕረቱ ብዘይ ኣመነሉ መረፃ ካብ ዋይት ሃውስ ክወፅእ ናይ ሰዓታት ዕድመን ተተረፈውን ትራምፒዝም ኣብ ልቢ ብዙሓት ደገፍቱ ተሸቂሩ ክተርፍ እዩ ቦርድ መረፃ ኢትዮጵያ ኣብ ናይ ዓመፅ ተግባራት ምስታፉ ኣረጋጊፀ ናይ ዝበሎ ውድብ ሕዋሕት ሕጋዊ ኣፍልጦ ከም ዝሰረዘ ወግዓው ገይሩ ሓለፍቲ ሕዋሕት እውን ብሽምቲ ውድብ ክንቀሳቀሱ ከም ዘይኽእሉ ውሳነ ሕሊፍሎ ተስፋ ኣለማርኣያ ቦርድ ምርጫ ኢትዮጵያ መሰረት ዝሃቦ መግለጺ ናብዚ ውሳነ ክበጽሕ ዝኽኣለ በህወሓት ንስተዋህቡ መግለጺታትን በወገዝ ዝፍለጡ ዝበሎም ሓቅታትን ብምቕራብ ሓይሊ መሰረት ኣብ ዝገበረ ናይ ዓመፅ ተግባር ምስታፉ ብምርግጋጽ ከም ዝኾነ ኣፍሊጡ በዚ መሰረት ንሕጋዊ መስርሕ ከም ዝተኸተለ ዝገልጽ እቲ ቦርድ ንሕጋዊ ኣፍልጦ ህወሓት ምስራዙ ሓቢሩ ሓለፍቲ ህወሓት እውን ብስምቲ ውድብ ክንቀሳቀሱ ከም ዘይክእሉ እቲ ቦርድ ወሲኑሎም ቦርድ ምርጫ ከም ዝሓበሮ ውድብ ህወሓት መብርሂ ናይ ምሃብ ዕድል ንኽህልዎ ብዝብል ኣብ መንጎ እቲ ውድብን ቦርድን ከም መራኸቢ ኮይኖም ዝሰርሑ ዝነበሩ ዝበሎምን ብስም ዘይገለጾምን ከዘራርብ ፈቲኑ ነይሩ እንተኾነ እቶም ኣብ ኣዲስ ኣበባ ዝነበሩ ተወካሊ ህወሓት ነቲ ውድብ ከም ዘይውክሉ ገሊጾሙለይ ይብል ካብቲ ቦርድ ዝተረኽበ ሓበሬታ ብዘይካ ጉዳይ ህወሓት ኣብቲ ክልል ዝንቀሳቐሱ ዝነበሩ ሰለስተ ካልኦት ውድባት ማለት ብሔራዊ ባይቶ ዓባይ ትግራይ ባይቶና ሳልሳይ ወያነ ትግራይ ሳወትን ዓሲምባ ዲሞክራሲያዊ ፓርቲ ኣዴፓን እውን ብዛዕባ ምንቅስቃሶም መብርህ ንኸቕርቡ ካብቲ ቦርድ ትእዛዝ ቀሪብሎም ኣሎም ባይቶናን ሳወትን ኣብቲ ክልል ኣብ ዝተኻየደ ዘይሕጋዊ ዝበሎ ምርጫ ብምስታፎምን መሪሕነቶም ኣብ ናይ ዓመፅ ተግባር ከም ዝተሳተፉ ዝሕብር መረዳእታ ተረኺቡ ብዝብል መብርህ ንኸቕርቡ በቲ ቦርድ ተሓቲቶም ኣለው ኣዴፓ ድማ ምዝገቡ ገና መስርሕ ቦርድ ምርጫ ኢትዮጵያ እናሃለወ ኣብ ክልላዊ ምርጫ ብዛዕባ ምስታፉ መብርህ ከቐርብ ከም ዝተኣዘዘ ተፈሊጡ ህወሓት ብድሕሪ ናይ 17 ዓመታት ዕጥቃዊ ቃልሲን ወታደራዊ መንግስቲ ደርጋ ካብ ስልጣኑ ብምእላይ ይህ ወደግ ንዝተባሃለ ስምረት 4 ሰልፍታት ዝኾነ ግንባር ፈጢሩ ን27 ዓመታት ነታ ሃገር ክመርሕ ምጽንሑ ይፍለጥ ይህ ወደግ ፈሪሱ ሰልፊ ብልጽግና ኣብ ዝተመስረተሉ እዋን ሰለስቲዮም ሰልፍታት ናብ ብልጽግና ክወሃዱ ከለዉ ህወሓት ግን ካብቲ ውሁድ ንነብሱ ኣርሒቑ ምስ ቀዳማይ ሚኒስተር ኣብይን መንግስቲ ፌደራልን ኣብ ምስሓሓብ ኣትዩ ጸኒሑ ሃገራዊ ምርጫ ንስጋት ለበዳ ኮሮና ቫይረስ ምኽንያት ብምግባር ናብ ካልእ እዋን ክሰጋገር ኣብ ዝተወሰነሉ እዋን ድማ ኣብ ትግራይ ክልላዊ ምርጫ ምስተኻየደ ህወሓት ዳርጋ ብምሉእ ድምፂ ከም ዝተዓወተ ይፍለጥ እቲ ክልላዊ ምርጫ ግን ካብ ሃገራዊ ቦርድ ምርጫን መንግስቲ ፌደራልን ኣፍልጦ ኣይረኸበን ነይሩ ኣብቲ ኩናት ዝካየደሉ ዘሎ ክልል ትግራይን ምስ ትግራይ ዘዋስኑ ቦታታትን ድሕነት ነበርቲ እቲ ከባቢ ከምኡውን ካብቲ ከባቢ ዝተዘናበሉ ሰባት ዝርከብሉ ኩነታት ኣሻቓሊ ምዃኑ ሰብኣዊ ቅልውላው ክኸትል ከም ዝኽእልን ኮሚሽን ሰብኣዊ መሰላት ኢትዮጵያ ገሊጹ እቲ ኮሚሽን ኣብ ዝተወሰኑ ቦታታት ድሕሪ ዝገበረው ምዕዛብ ናብ ከተማ መቐለን ካልእ ቦታታትን ትግራይ ብምኻድ ብምኽንያት እቲ ግጭት ዝተጣሓሱ ሰብኣዊ መሰላት ኣብ ምምርማር ከም ዝርከብን ስርሑ ሙሉእ ንሙሉእ ምስ ወድአ ጸብጻቡ ከም ዘቕርብን ገሊጹሎ ካሕሳይት ወልደ ብርሃን ኮሚሽን ሰብኣዊ መሰላት ኢትዮጵያ ኣብ ዳንሻ ሕመራ ቢሰበርናን ኤልጋን ኣብ ዝተኻየደ ውግእ ሰላማውያን ሰባት ከም ዝሞቱን ከም ዝተወግኡን ኣብ ልዕሊ መንበር ኣባይቲ ስርቂ ከም ተፈጸመ ኣብ ጸብጻቡ ስፊሩ ኣብ ቢሰበርናን ኤልጋን 31 ሰላማውያን ሰባት ክሞቱን ከለዉ 104 መንበር ኣባይቲ ገለ ሙሉእ ንሙሉእ ገለ ኸ ኣብ ኸፊል ተቓጺሉ ኣብቲ ከባቢ ዝነበረ ቤት ትምህርትን ማእኸል ጥዕናን ኣንዩ ይብል ኣብ ሕመራን ዳንሻኑን ብተመሳሳሊ ብሰላማውያን ሰባት ዝውነኑ መንበር ኣባይትን ትካላት ወሃብቲ ኣገልግሎትን ዕንወትን ስርቅን ከም ዘጋጠሞም እቲ ኮሚሽን ገሊጹ ኣብ ከተማ ሕመራ ፋኖ ዝተባህለ ውዳበ መናእሰይ ኣምሓራ ገለ ኣባላት ፍሉይ ሓይልን ሚሊሻን ኣምሓራ ኣባላት ምክልኻል ሃገርን ከምኡውን ወተሃደራት ኤርትራ ኣብ መንበር ገዛውትን ኣብያተ ንግድን ስርቂ ከም ዘካየዱ ነበርቲ ነቲ ኮሚሽን ከም ዝገለጽሉ ሓቢሩ ከምኡውን ኣብቲ ከባቢ ኣብ ልዕሊ ተወለድቲ ትግራይ መጥቃዕትን ምስርጣይን ከም ዘብጽሑ ሓበሬታ ከም ዝረኸበ ይገልጽ ብሓፈሻ ኣብ ዘን 4 ከተማታት ዘሎ ስግኣት ናይ ጸጥታ እቶም ኣኽበርቲ ፍትሒ ናብቲ ስሩዕ ስርሖም ስለ ዘይተመለሱ ድሕነት ሰብ ምውሓስን ሰብኣዊ መሰላት ምኽባርን ኣጸጋም ኮይኑ ምህላው ጸብጻብ ኮሚሽን ሰብኣዊ መሰላት ኢትዮጵያ ይነግር እቶም በዚ ኩናት ዝተሓስዩ ዝኾነ ሰብኣዊ ሓገዝ ከም ዘይረኸቡን እቶም ዝረኸቡ ኸኣ ኣዝዮም ውሑዳት ምዃኖምን ውሑድ ሰብኣዊ ሓገዛት ከም ዝተገብረሎም ዝገልጽ ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ኣብ ልዕሊ ሰላማውያን ሰባት በፂሑ ዘሎ ጉድኣት በቶም ዝምልከቶም ኣካላት ቅልጡፍ ፍታሕ ዝጠልብ ኢሉ
ዓለም ለኻው ትካላት ሰብኣዊ ረድኤት ብወገነን ቁጽሪ ኣብ ትኽልል ዝተመዛበሉ ሰባት ልዕሊ 1 ሚልዮን ከም ዝኾኑ ይገልጻ ምክትል ኮሚሽነር ኮሚሽን ኣመራርሓ ስራሕ ብሄራዊ ሓደጋን ስግኣትን አቶ ዳመነ ሮታ ግን 90,000 እዮም ይብል ከ90,000 ሊደርስ የሚችል ተፈናቃይ ክሳብ ሕጂ ኣስታት 90,000 ተመዛበልቲ ክህልው ይኽእሉ እዮም ዝብል ግምት ኣሎ ብፍላይ ካብ ከባቢ ምዕራብ ትግራይ ተመዛቢሎም ኣብ ሽረ ዝርከቡ ካብ 40 ክሳብ 50,000 ዝጸግዑ ኮይኖም ኣብ ካልኦት ቦታታት እውን ዘዕቆቡ ስለዘለው 90,000 ክበጽሑ ይኽእሉ እዮም ኢልና ትጽቢት ንገብር ስለዚ ነቲ ገጢሙና ዘሎ ጸገማት ንምእላይ ንሰርሕ በምህላይና ማሕበራዊ ቀልውላው ከጋጥም እዩ ዝብል ስጋኣት የብለይን ማሕበራዊ ቀውስ ወይ ይኹን እምበር ኣብ ትግራይ ክንድቲ ዝኣክል ሰብኣዊ ሓገዛት ክቐርብ እንተዘይክኢሉ ብኣማይት ኣሽሓት ዝቑጸሩ ሰባት ብጥሜት ክሞቱ ከም ዝኽእሉ ሓደ ሰሊኹ ዝወፀ መርዳእታ ክገልጽ እንከሎ ትካላት ወሃብቲ ረድኤት ናብቲ ክልል ዝኣትዋሉ መገዲ ክኽፈተለን ናብ መንግስቲ ብተደጋጋሚ ይሓታ ኣለዋ ሕብራት ሃገራት ኣብ ዘውፅኦ ጸብጻብ ኣብ ትግራይ 4.5 ሚልዮን ሰባት ሕጹጽ ሓገዝ ከም ዘድልዮም ገሊጹ ኣሎ አቶ ዳመነ ክንዱ ዝኣክል ስግኣት የብልናን ኢሉ 100,000 የሚለው ነገር ለኔ እዚ ኣማይት ኣሽሓት ዝብል ዝፈልጦ ነገር የብለይን እቲ ሓበሬታ ዝመጻሉ ቦታ ምሕታት ዝሐይሽ መስለኒ በደረጃ መንግስት ኾነ ኣነ ጉዳይ ሰብኣዊ ሓገዝ ዝመልከት በቀረባ ዝከታተል ዘለኹ ክንድዚ ዝኣክል ሰብ ክመውት እዩ ይንብለን ህይወት ህዝብና ክነድሕኒና መንግስቲ እቲ ዘድሊ መስዋዕትነት ክኽፈል ኣለዎ ይዝብል ዘሎ እዚ 100,000 ሰብ ክመውት እዩ ዝብል ነገር ኣይቀበሎን 100,000 ይሞታል ብሎ እንዲስ በኩል ስጋት የለም ሚኒስተር ሰላም ሎሚ ኣብ ዘውፅኦ መግለጽ ድማ ኣብ ትግራይ ንዝርከቡ 1.8 ሚልዮን ወገናት ኣድለይቲ ሰብኣዊ ሓገዛት ክበጽሕ ከም ዝገበረ ሓቢሩሎ